እዙይ ድምፂ ዓርባሕርነትዩ ንቕሓትን ተግባርን ማዕረዘታ ምረት ግርማስ ሓይሊ ንምፍጣር ጋሕጋሕ ዝወፈረት ዓርቢ ሓርነት ምርኩስ ህዝባውነት ዓርቢ ሓርነት ምርኩስ ህዝባውነት ዓርቢ ሓርነት ቅኒት መዝሙራ ንውድዓውነት ኣባይታ ዘሎ ሕያው ግንነት መቓለ ሓቂ ምዕዶ ኣበርቂ ዓርቢ ሓርነት ናይ ተስፋና ስንቂ ዓርቢ ሓርነት ዝኸበርኩም ተኸታተልቲ ሬድዮ ኤረና ከመይ ቀኒኹም ኣብ ዘለኹሞ ሰላም ንኽትህሉ ተስፋ ንገብር ሎም መዓንቲ ምስ ኣባላት ዓርቢ ሓርነት ዶክተር ጽጋቡ ስመላሽ ካብ ከባቢ ዲሲ ከምኡውን ገዛ ዘርሰናይ ካብ ካሊፎርኒያ ሎም መዓንቲ ብሬድዮ ኤረና ከም ዝተሓበረና መስከረም 18 ናይ መጨረሽታ መደብ ምዃኑ ተሓቢርና ኣሎ ሕማቕ እንዳተሰማዓና ንዝሓለፈ 7 ዓመትን ፈረቓን ሒዝናዮ ዝነበርና መደብ ናይ መወዳእታ መደብ ሎሚ ክንፍኑና ማለት እዩ እዚ ክንብል ከለና በቲ ሓደ ሕጉሳት ንነዊሕ እዋን ልዕሊ 7 ዓመት ምሳኻትኩም ኤረና ጌርና ብምርኻብና ብዙሕ መደባት ተፈላለየ መደባት ብምግባርና ኣዝዩ ደሕጉሰና እኳ እንተኾነ ግን ከምዚ ኢሉ እቲ መደብ ደው ክብል ከለዉ ንስማዓና ማለት እዩ ብፍላይ ከዓ እቲ ተበገስናሉ ኣብ ሸቱ ብዘይምዕላቡ ሞስ ክበሉ በዛ ናይ መጨረሽታ መደብ ዶክተር ጽጋቡ ኋላ ብኣኻ ክጅምር እንታይ እዩ እስኪ ከመይ ነይሩ ጦብላሕትኻ ናይ ዝሓለፈ 7 ዓመትን ፈረቓን ናብ ሬድዮ ኤረና ይቀኒለይ እሱ ሰላም ገዛኢ ሰላም ተዓዘብትና ተኸታተልቲ መደብና ከዓ ኣብ ሬድዮ ኤረና ናይ ሬድዮ ኤረና ናይ ባሕቂ ካብተን ቹራ ንህዝብናሲ ኣማራፂ ድምፂ ንኽትከውን ኣብ ኤርትራ ብዙሕ ተሰማዕነት ዝነበራ ብምዃና ብጠቕላላ ምስ ከም ህዝቢ ኤርትራ ማለት እዩ ከም ኣባል ዓርቢ ሓርነት ከዓ ነቲ ተዋህበና ዕድል ምስ ህዝብና ንኽንራኸብ መገዲ ስለ ድኾነትና ዓብዪ እጃም ኣለዋ ኣብቲ ንገብሮ ምስ ሰማዕትና ኣብ ምርኻብ ምስ ዝተፈላለዩ ክኢላታት ስነ ፍልጠት ዘለዎም ፍልጠት ዘለዋ ፖለቲካዊ ኣብ ሕጋዊ ኣብ ኩሉ ኮታን ኤርትራ ዝምልከት ንኤርትራን ከባቢያን ዝምልከት ዘመሓላልፍና ከነመሓላልፍ ፀናሕና መደብ ሕጂ መወዳእትኡ ምብፅሑ ብመገዲ ኤረና ብጣዕሚ ትጉሂ ግን እዚ ልዕሊ 7 ዓመት ዝፀንሐ ምሕዝነት ወይ ከዓ ብሓባር ኮንካ ምስራሕ ከዓ ሓደ ካብቲ ዘኹርዕ ስራሓት ናይ ዓርቢ ሓርነት ብምዃኑ እሞ መወዳእታ ናብኡ ምብፃሕና ቁርብ ለና ግን ዝገበሮ ኩሉ ከዓ ንህዝቢ ኤርትራ ኣማራፂ ድምፂ ኮይኖም ሰባት ዝተፈላለዩ ሓሳባት ሪጋርድለስ ናበይ ዓይነት መገዲ ይዛረቡ ዘይገድስ ከቕርብዎ ዝፀንሑ መዘናግዒ መደባት ብዙሕ ነገር ክተርፊ ማለት እዩ ሕጂ እዚ ዓብዪ ኪሳራይ ነቲ ህዝቢ ነቲ ቃልስና ከዓ ዓብዪ ሃስያዩ ማለት እዩ ግን ንኩሉ ነገር መወዳእታ ስለ ዘለዎ ኣብዚ በፂሕና ኣለና ከነመስግኖም ነቶም ቀንዲ ነዚ ክገብሩ ዝፀንሑ ኣሕዋት ጋዜጠኛታት ኤርትራውያን ጋዜጠኛታት ነመስግኖም ነቲ ዝገበሮ ተባዕ ተበግሶ ኣብቲ ድምፂ ዘይነበረሉ ግዜ ድምፂ ኮይኖም ንህዝቢ ኤርትራ ኣማራፂ ኮይኖም ብምፅንሖም መወዳእታ ምዃኑ ከዓ እታ ዕለት 18 ናይ ኩላትና ድያ ትውዳእ ዋላስ ናይ መደብ ዓርቢ ሓርነት ሓሙስ ስለ ትውዕል ኩሉ ግዜ ንሳ ድያ ትውዳእ ኣይፈለጥኩም ግን ሓዘን ይስማዓኒ ጠጠው ከብል ከሎ በቲ ዝፀንሐ ከዓ ንሕበነሉ ማለት እዩ ኣራይ ታንኪዩ ዶክተር ጽጋቡ ስመላሽ ከምኡውን ሓው ገዛኢ ናትካ ጦብላሕትኸ ከመይ እዩ ዝሓለፈ 7 ዓመትን ፈረቓን ብፍላይ ዘን ዝሓለፋ ዓመት ከዓ መሪሕ ተራውን ትፃወት ነርካ ኣብዛ ናይ ሬድዮ ኤረና እሞ መደብና ብምድላው ማለት እዩ ናትካ እስኪ ብወገንካ ክንሰምዕ ኣነ እውን ካብዚ ናታትኩም ዝፍለ ርእቶ የብለይን የግዳስ እንታይ እዩ ሓደ ፍሉይ ዝገብሮ ነገር ናይ ሬድዮ ኤረና ኣብቲ ከምዚ ሎሚ እንታይ ካ ትብሎ ማስ ሚድያ ከም ቀንጥሽቲ ዓሶ ኣብ ነፍሲ ወከፍ ሰብ ጋዜጠኛ እየ ኢሉ ከይኣወጀ ከሎ ነቲ ኣብ ኤርትራ ዝነበረ ናይ
ብሕታዊ ናይ ብሕቲ ጋዜጠኛታትን ፍልይ ዝበለ ርእይቶታትን ናይ ምእንጋድ ኣጋጣሚታት ምስ ተዓፅወ ንዑ ዳርጋ ዝተከ ፕላትፎርም ዝኸፈተት ሬድዮ ኤረና እያ ካብኡ ሰጊሩ እውን እቲ ናታቶም ኣገባብ ስራሕ ማለት ሲ እቲ ዘቕርብዎ ሓበሬታ ፅፁይ ምስ ኩሉ ሰብ ክሰርሕ ናይ ምድላይ እንደገና ድማ ነቲ ምስቲ እንታይ ሓደ ነገር ዝሰውዓልኮ ብኤረና ምስ ግዜ ሆ ዝበሃለሉ ሓደ ኩነታት ክመፅእ ከሎ ኪኖቲ ሆ ሪኦም ዘሎ ኩነታት ሪኦም ሪፖርት ይገብሩ ወይ ድማ ብዛዕባኡ ይዛረቡ ምንባሮም ሓደ ካብቲ ክድነቁ ዝግብኦም ነገራት እዩ ካልእ ድማ ንሕና ከም ዓርቢ ሓርነት ምስኣቶም ክንሰርሕ ኣብቲ ንሕና ዘይንኽእሎ ወይ ከዓ ዝጎድለና ነገር እንዳመልኡ ኣጀኹም እናበሉ ክሳብዚ ብሓንሳብ ብምርድዳእ ክንሰርሕ ብምብቃዕና እቲ ናቶም ሓልዮትን ተገዳስነትን በቲ ሓደ ወገን ድማ እቲ ናትና ሓልዮትን ተገዳስነትን ኣብ ልዕሊኦም እናተሓላለኻ እንተዳ እምነት ክትሕድር ክኢልካ ዘይግበር ወይ ከዓ ዘይስራሕ ነገር ከምዘየለ ዘርኢ ተመክሮ እዩ ስለዚ ከምዚ ንስኻ ከምኡውን ዶክተር ፅጋብ ዝበሎ ወል ሬድዮ ኤረና ኣብቲ ኩሉ ኤርትራዊ ዝሓልሞን ዝሓስቦን መወዳእታ ነጥቢ ከይበፃሕና ኣብ ምዕፃውን ደው ምባልን ምብፅሓ ኣዝዩ ዘሕዝን ኣጋጣሚ እዩ ግን ድማ ኣምላኽ እንታይ ይሰኣኖ ኮይኑ ከም ዝበሃል you never know maybe ኣብ ዝመፅእ ዓመታት ብካልእ ኣገባብን ብካልእ ዓይነታትን ይምለሱና ይኾኑ ኢለ ተስፋ ይገብር هراي thank you حوجزائي وقت زبالكم كله أنا وند السما معلو زحلف شوعة عمة فرعان مهين تواهلنا حدا معلتي بجتنا بقيوان كأتنا خمس بالكا جزاون زودلنا ندملو الجحوم ندابلو كساب حجي بكا بحنساب خمس عينة حولنا توا عينة السرارحة حو بنيام سمون مجمرة خنا مسكونون دلي بنيام سمون تي مجمرة عدل دهابنا مالتيو زا بروجرام نخنجمرة بزي درت مالتيو درت عين برون عنا كل سب نخفلتو نتسألت نيرنا ملء نتسألت مالتيو زد اللاينا مدب كنا متس زد اللاينا RST نخنتنكف ملء نتسألت هيبهم بقي سومنا مالتيو كمون أمانيل جرماي بفلاي أبزح حلف عامة فرعان أزي بكا تحقق زنا بقلا وانون قرب دخمين لانيرنا تليفون دويلو بجاكم مسكنو عمي قلا قبار وسابون حتى لكم الله إذا نقرأي تقوارد إلنا كالاي جزي خمن بقاس كيرنا مالتيو وخلنا ونيوناتان هابته شخورتت تامدبنا نبعلا تعارب حرنت بالبروجكت جمر كلا سابناتو بروغرامي يوناتانون كل جزي زتابعنا نتمدبون كل جزي ناتخطاتله أنا تريتو زبنا حويمو بس كاتا مغنى مسكنون دلي كمون بزح وانات دامتو نه كمان أجايش كوينهم وي أجاشنا هنا كوينهم دامتو ريتو زهوبنا زينا زتنتوننا قرب بزيش مسوات كتسوع كلها خنرسع نخلينا أجات أميزة مدب كم تزد كل مزاجنا دلينا رينا سلزي متسنا نترسعنا كاب كفاءة يكونن يقريتاونا قدمنا حتى لو جن سوات كين رسع لناها توم مسانا بتعمي بقى عبس توات أزغور سوات كين رسع ساتهم كم بعل برخت ستيفانوس كاب DC برخت يوحنس كاب كندا كمون ردي عيبو كاب عد إنجليز فلاي زوم سلسته نبحكي عبي ترى بركيتو مما بزاناي عرب حرنت بروجرام كم أوتول ستيفانوس كاب كاليفورنيا دكتور محمد كيرون كم قاشات راح يكونس كل جزيون التوابع عنا نيريو فلاي أبتني عرب حرنت نجبره بكل مداي مالتيو كمون عملات عرب حرنت كم بعل ميرون ستيفانوس دكتور سلام كيداني دكتور سلام ولا كم قاشان نخونتون ناتاريتون استمرون بمهب عبترا جرايا أبزم سنة زي مدحاني أفوركي مداون كومو إفريم كاب سويدن إفريم تولده أماني التغلق كاب ساوث أفريقيا زيوم كابتوم قولي حمز الرأيو مزوم أبزر لغما التي دكتور تقابون حوق زائزر سنين نايب حكي بكا دزبليو زغنو الكلنا تعرب حرنت نابي قد ساعة ميبي بخالق جيزي بخالق وان بخالق ميديا نزارة ربولو نقول تاناي راديو مدبقن زالو ما عنت تسمعوا هذا اللغم مسكرم عسرته وشمونته ناي مجرش تعيا مالتيو
مو جزاي أو خلنا مسكرم عسرت شمونتون قدمي ودا ويتعصو قدمي عبتا الشمات مزرزارسي كورك حق كابا تفكر لي أو حراي go ahead أيوة please أبتا جروبو أبتا عرب حرنت دك عزيبلو بزي زنبرو كم بعل سارداي أحمد عبد الرحيم أجل بشير إدريس يا أجل بشير إدريس محمد كير زي مايك حقوته أمان حقوته እዚኦም ኩሎም ቶም ቀንዲ ካብቲ መጀመርታ ንታሽማና ብልከለና ዓብዪ እጃም ዝነበሮም ከንዝንግዖም ኢለ ዳርጋ 16-17 ሰባት ኢና ነርና ግን ቶም ቀንዲ ኣብዚ ዓርቢ ሓርነት ሰለይ ኣቢሎም ክንደይ መደባት እንዳሰርዑ ዝመርሑ ዝነበሩ እዮም ማለት እዩ Alright. Oh, thank you دكتور واس أنس بتاعنا يريد حسب ثاني حمبر تصبوا الله عرب حرنت كم عرب حرنت عند حقوق خيلهم زكايد وس بزحت سبات يوم ما thank you مذكرك مناب جزاء أخذ ملس اسكي بسبتمبر 18 بتسلم على تفلت أبي إرترا أبا معلتون زا مدبنا نيمج أرشتها فنوات قبر الله مو مزا معلت التحاحيس كا انتهى له خطو لنا تغل ورلكيو مسكرم 18 قلتشحن حدد مالت قلتشحن حدد مش كرمي 24 عامت كم زلومسي بإرترا إذا حجين نبرو زلنا هيوت درجة زجمرلو علتيو مبالي كاليو نسود مانتايو تم دحري مززام نايتي أموغي إرتران تيبيان زنبر نايدوب كينات بقو بتحقاو مقد تخيدو أب ناي سلام سمع مستبصحة ومو بقى حجي زي نايدوب قداي معلبو ويدما أنفتو حيزو سلازغونه حجي حزبي إرترا نعقو زملكتو قداي ناب سرعة حقي قداي محدرة قداي قوام نام متكبار كن كيدا لنا مرجع نايزمت منقستي كن الدالو لنا سلازي نزل مقبار دما اتي هاقراو بايتون اتي مأكلاي بايتون ناي هقدفن نابسروع أكايدو نابسروع أخيباتاتو كملس الله ويلوم ان زبدهو بحفشة ويكا بلمدي أبالات قجل 15 تباهيلوم زفلوتو نتي ناتوم ريتون نتي ناتوم سينموغتن زنقدو زنبارو ناي بحث غازياتن أبزعلت زي يوم دارجا بالماما ويدما بحبر أبتحتك أيدي وعلوم بون بودما اتياب إطراز نبرة تسفى ذهب ناي بحتي بريس ويكا ناي بحتي ناي غازيتات أكايدا حسب النحوارن دويلو مالتيوم كابتا علت ذي جميلهم دما زوم ناي إرترا بوليتيكاو مراحتن ناي إرترا ناي بحث غازيتياتن زنبرو أبتحت قيد اللو مالتيو انت دا حسيبنا يو دارقا 24 عامت مالتيو زدما حدماني حدا زبت حولو ديو سلازي بزا أقات أمي حدا خزوها خروز دل نقر انتهاليو انت أيو حزبي إرترا نزي أبزا ساعات زي نريو زلنا إيساياس مس حزبي إثيوبيا مس حزبي تقراي مس تقراي سلامن مردان كنقبرا لنا إلو بمعكنات تاخذوا مراقب وزهان ويدما بيوتيوب بقال مالن زي محلالف زلو مدبات اتوم قجل 15 نعويهم ميلوم نيروم انتهي مالتيو بقى كوينات توديو از قدايزي معلبو حيزيو سلازي اب سلاماو غناتات اب سلاماو قربتنا استم مسرته هيوت كمرح خنكيل لنا بخومو سلازي بولدما اتي زتوهبهم بين ويكا استتصبيهم عجا زان رئا زلنا مالتين 24 عامتات بزي زخونة فردن بزي زخونة فتحن اب بيت محبوس ديخات بلو ويدما اب قدا قدنا عيرو تدربيهم نبرو لو مالتي حجي حزبي إرترا كم حزبي كم هاجر كم حبرة السب كحسب كخيل اللو كحاتت كخيل اللو حراي مس قربتنا مس أب دوبنا زلو حبرة السبون سناي سلامن قربتنا ويدما النبابرا كنقبر صبغي انتو خوانا جن أوشتنا زلو بوليتيكاوي
ፀገምን ፖለቲካዊ ዘይምርዳእን እቶም ክሳብ ለይቲ ሎሚ ኣብ ዝተፈላለየ ማእሰርታት ናይ ኤርትራ ዓመፅን ግፍዕን ዝወርዶም ዘለዉ ኤርትራውያን ከደኣ እንታይ ይኹን ጉዳይ ኣሚሉ ክሓትት ክኽእል ኣለዎ ገዛኻ ከየፅፈፍካ ምስ ጎረበት 1000 ግዜ እንተተዓረቅካ 1000 ግዜ እንተደኣ ተማሓዘኻ እቲ ውፅኢቱ ኩሉ ግዜ ኣብ ምልክት ሕቶ ዝኣቲ እዩ ስለዚ ህዝቢ ኤርትራ በዛ ኣጋጣሚ እዚ ነዚ ነገር እዚ ዕትብ ኢሉ ክሓስበሉን ዕትብ ኢሉ ክሪኦን ኣዘኻኽር right thank you ሓው ገዛይ ሞስኪ ናብ ዶክተር ፅጋቡ ናባኻ ክምለስ ከም ሓደ ካብቶም መስራት ናይ ዓርቢ ሓርነት ሓደ ካብቶም ዓብ ተራ እንደበርከቱ እውን ናብዛ ናይ ዓርቢ ሓርነት ብፍላይ ኣብዚ ናይ ሬድዮ ፕሮግራም እውን እንታይ እዩ እስኪ ለቦዋ ንመጻኢ እንታይ ዓይነት ለቦዋ ክተመሓላለፍ ትደሊ ከምኡውን ምስ ናይ ዓርቢ ሓርነት ብምዝማድ ማለት እዩ ሞ ዕድል ንዓኻ ክበካ ያኔል ናይ ብሓቂ ፅቡቅ ትንተና ገዛኢ ናይቲ ዝነበረ እቲ ናይ ዕለት 18 ዝምልከት ማለት እዩ እቲ ፀላም ዕለት ንብላ ወይ ከዓ ናይ ዲሞክራሲ ጭራውን እያ ህዝቢ ብዛዕባ መሰሉ ንክሓትት መገዲ ዝተኸፍተት እያ ግን ከም ህዝቢ ተጠቐምናሉን እቲ ሓደ ቀንዲ ሕመረት ናይ ዓርቢ ሓርነት ከዓ ንህዝቢ እንተኣሽሙ ቢልካሲ አንቂሕኻስ ህዝቢ ንቑሕ ህዝቢ ኢና ንብሎ ግን ከም መሰሉ ናይ ምሕታት ግን ድሕር ኢሉ ሕጂ ሎማዓንቲ ሰምዖ ዝነበርኩም ኒውሲ ኣብ ኔፓል ሶሻል ሚድያ ስለተዓፅወ መንግስቲ ገምጢሎም ማለት እዩ መንእሰያት ተላዒሎም ከምኡ ክንገብር ዕድለኛታት ኣይኮናን ከም ህዝቢ ግን ኩሉ ግዜ ለውጢ ወይ ምቕያር ናይ ሓደ ስርዓት ወይ መንግስቲ ወይ ኣካይዳ ናይ ታሽሙ ክቕይሮ ዝኽእል እቲ ህዝቢ ባዕሉ እዩ ኣብዚኻ ዓብዪ እጃም ከበርክ ዝኽእል ከዓ እቲ መንእሰይ ወለዶ እዩ ማለት እዩ እዚ ነዚ መንእሰይ ወለዶ እንታይ ክመክር ዝደሊ ካብቲ ትሑት ዝኾነ ምፍላያት ወፂኡ ብፀላኢ ብዝወሃቦ መካትዒ ነጥብታት እንዳተኻጥዐ ነቲ ቀንዲ ሕመራ ነቲ ቀንዲ ፀላኢ ህዝቢ ኤርትራ ኮይኑ ንህዝቢ ኤርትራ ኣብቲ ዝግብኦ ክንደይ ኣሽሓት ከፊሉ ክንደይ ኣሽሓት ከፊሉ ዶብ ተኸላኸል ተባሂሉ ድሕሪኡ ከዓ ኣብ ዝኸውን ዘይከውን ንኤርትራ ጠቅምን ዘይጠቅምን ኩነታት ኣትዩ ዝተጠብሰ መንእሰይ ወለዶ እዚ ውፃእ መዓት ዝኾነ ከዓ ኣብ ኣውሮፓን ኣሜሪካን ኣብ ኣፍሪካ ኣብ ኮታስ ኣብ ሙሉእ ዓለም ተዘርጊሑ እዩ ዝርከብ ማለት እዩ ሃገር ክትህልወካ ወይ ሃገር ክትህሉ ወይ ከዓ ትቕበል ትኽእል ከዓ ንኡሳን ዝኾኑ ነገራት ዋላ ውሽጢ ነብስኻ ከማነይ ሎሚ ትብሎን ፅባሕ ትብሎን ክትካትዓሉ ትኽእል ኣተሓሳስባታት ክህልወካ ናይ ግድን እዩ ከም ሕብረተሰብ ካብዚ ግን ወፂና እቲ ቀንዲ ለውጢ ንምምፃእ ንህዝቢ ኤርትራ መስተርሆት እዚ ሕጂ ገዛእ ክብሎ ዝፀንሐ ዕድመ ሓደ ወለዶ ማለት እዩ ተኣሲሮም ሓቂቆም መይቶም ጠፊኦም ደለዉ ክንዲኡ ዝኸውን ልዕልኡ ዝኸውን ምእንቲ ናፅነት ኢሎም ግዚኦም ካብ ንእሱ ዕድሚኦም ደቂ 17 18 19 20 ከለዉ ማለት እዩ ኣብዚ ሕጂ ዘሎ መንእሰይ ከዓ ኣብ ስደት ዝርከበሉ ግዜ ካብኡ ካብቲ ዘይከውን ዘይጠቅምን ምፍላይ ሓሊእ ወፂኡ ንኩላትና ዝትንክፈናዩ ዓበይትና ንኣሽቱና ነባራት ተጋደልቲ ይኹኑ ኣብዚ ማእኸላይ ዕድመ ዘለና ንኹን ኩሉ ግዜ ኣብ ክንዲ ነቲ ቀንዲ ፀላኢ ነተኩር ኣብ ጓል መገዲ ይጠፍእ ማለት እዩ ኣብ ጓል መገዲ ክጠፍእ ከላ ከዓ ለውጢ ብዘይሓሰብካዮ ክመፀካ ክእል ማለት እዩ ካብቲ ህዝቢ ክቆፃፀሮ ዝግብኦ ለውጥታት ርኢና ኢና ኣብ ሓደ መንእሰይ ነብሱ ስለዘባርዐ ለውጢ መፅኡ ኣብ ቱኒስያ ኣብ ግብፂ ከምኡ ዓይነት ለውጢ መፅኡ ኣብ ሱዳን መፅኡ ግን ፍልልያት ኣለዎ ኣብ ሊብያ መፅኡ ግን እቲ ዋና ናይ ቱኒስያ እቲ ዋና እቲ ዘበገሶ ስለዝኾነ ዝበገሶ ህዝቢ ስለዝኾነ ለውጢ ናብ ዲሞክራሲያዊነት ቀይሩ ናብ ምርጫ ተቀይሩ ማለት እዩ ኣብ ካልኦት ሃገራት ግን ዳርጋ ፌል ገይሩ ማለት እዩ ሕጂ ንምንታይ ፌል ዝገብር እቲ ክገብሮ ዝግብኦ ወለዶ ወይ ከዓ ሕብረተሰብ እጃሙ ወይ ከዓ ድሕርቲ ለውጢ ንዘሎ ነገራት ክቆፃፀሮ ብዘይክእልዎ መገዲ ክኸውን ከሎ ማለት እዩ ሕጂ እውን ኣብ ሓደጋ ኢና ዘለና ከም ሃገር ንምንታይ ኢና ብሓደጋ ዘለና እቲ ህዝቢ ኤርትራ ነግራም ስለዝኾነ ይኮነን ሓደ ስርዓት ኣሎ ሎሚ ምስ ሓደ ይመሓዞ ፅባሕ ምስ ጋሊእ በኣስ ኣብ ምልከቶን ዘይምልከቶ ነገራት እንዳኣተወ
نتا كم حزب إرترا هيوتون دمون زخفل هاجر لآلاونة أجهسو زركب مالتي حجي نعو نخن كلاخلو نخل جن مس قربابتنا بمبأس زي كونسي هذا كينات مودعتا أيكونن هذا سلام يمتسني نجزي خمس الخواني جن حق أني سلام كمس زخل بترابيزا زوريا ويك أب مهين زفتح نجارات مالتي مو نابو ندهبلو مجدي خفتر مس قربابتنا تصبو زمدنا كلونا تصبويو زبل امنات هالني ان ايزي حجي زبحال زلو كينات ود كينات بإثيوبيا هون بإيرترا بإيرترا كو بزو حيسمعنا زللا بإثيوبيا كو بزو حيزرب ازي ود خمزي حجي نمنتايو خو متزلو اتي حزبي اجامو سلا زي مالتي ابركتو سلا ديغبل زلو ابزو خون زي كون ابغال مقدي سلا دحلفو زلو غزيو مالتي مو نزي سغيرنا نزي نقطاصرو نحنا نقطاصرو حزب إرترا زقطاصرو لوط نخمص كلاتنا اجامنا خنبكتالنا اتم ابقل ابقالس صنحنا تم حجز مزولو ولدو كنحجزوم አዎንታው ብዙ ሆነ ተራ ከፋፋሊ ወይ ቃ ናብ ካል መገድ ዝወስዶም ዘይኮነሲ ንቅድሚት ዝኸዱሉ ኣብ ንሓባር ቃልሲ ዝኣትውሉ ንኽንገብሮ ይላቦ ንኹላትና ንኹሉ ጀነ ወለዶ ብፍላይ ከዓ ነቲ መንእሰይ ከዓ መጻኢ ሃገሩን ከውሕስ እቲ ሓባራዊ ኮንካ ምስራሕ ኣገዳሲ ኮይኑ ይስማዓኒ እሞ ኣብኡ ነድህብ ይላቦ ይቐኒለይ alright thank you Dr. ጽጋቡ ከምኡውን ገዛኢ ጽቡቕ መብርሂ ሂብኩም ጽቡቕ ለበዋ ወገነይታ ናይ ዓርቢ ሓርነት ሲ keeping hope alive ትብል እያ እሞ በቃ እቲ ተስፋ ንምሃብ እዩ ነይሩ ተስፋ መሃብ ነቲ መንእሰይ ነቲ ወላዲ ተስፋ መሃብ ተስፋ ሂብካ ከዓ እቲ ጩራ ከም ዘሎ ድሕሪ ዝኹሉ ሓርጎፅ ጎፅ ኣርኢኻ ለውጡ ባዕሉ ንኸመፅእ እዩ እቲ ህዝቢ ኤርትራ ዝለውጢ እዚ ባዕሉ ከምፆ ተዘይክኢሉ ፅባሕ ንግሆ ካልእ ሰብ ከምፆ እዩ ማለት እዩ ካልእ ሰብ ድምፆ ለውጢ ከዓ ንሕና ንቆፃፀሮ ኣይኮነን ሕጂ በዚ ኢና ንሕና እውን ኩሉ ግዜ ንደፍኣላ ዝነበርና ንሕና እንድሕር ግዜ ወሲድና ፅባሕ ንጎታ ከም ንኾን ኣይንፈልጥን ኢና ሕጂ እውን እቲ መንእሰይ كتبع له تبيعه تلوط بعله خمسة خلال له مرت مال بتجراي زموتو كي تنقرو له حجين خالق كيناتي زدالو زلو إساس كلهم العلوات حلفتن قالن كاب مينسترات تسحبهم ناب دقن خودو ناب تجنبارات نخودو قالون تعزيزهم علو إذا جنسهم خودو زي كونو زنبرم أبو خوينا من بلوتو خمسة نيرو ما مجرشاتي يو هم عرب حرنت كل جزء مجم تزبي ارتراب على اللوط خمسة خيريو الناس لازم عملنا إنا نزحلفه العسرت عمد سعرنا له بحجون كنت سعر لينا تلوط بعدنا خنم صوت زيكي إلنا قد كل سب كم سألنا كل سب دم صلوت خا نحنا نقوى صار يكون نخوض حجون نزات ريفات النازل لعدل تتكيمنا تمن سيد تبعات سنيقو لوط أنا من بتاع كدالو اللوم على دي موسك ما ترشتها من البات رسعنا يو ويكت سمرلو درليكم حسابت له عدلكم بكم جزاء ويتسقاو I think ዝተረፈና የለን መቸም እዚ ዘሎ ኩነታት ናይ ቀርኒ ኣፍሪካ ኣዝዩ ተኣፋፊ እዩ ስለዚ ነዚ ኣብ ግምት ኣትዩ ከምዚ ክትብሎ ፀናሕካ ህዝቢ ኤርትራ እቲ ክገብሮ ዝግብኦ ክገብር ወዓል ሕደር ክብል የብሉን alright thank you ገዛ ዘርሰናይ እሞ ዶክተር ጽጋቡ ምናልባት ትጎደለተሎ ወይ ተስምረሉ ተሊ ሓሳብተሎ ሕጂ ብናይ ሬድዮ ለና ብምዕፃዊና ተመደብና እንታሽም ነብሎ ዘለና ብፍሉይ ሓሳባት ብከምዚ ቅፅል ክእል እዩ ትብሎ ነገራት እንተልዩ ክንዋሳኢና ንኽእልና ንብሎ ነገር እንተልዩ ከዓ ዓርቢ ሓርነት ከም ወትሩ ሕጂ እውን ድለዋት ኢና ምስ ዝኾነ ሰብ ክንተሓባበር ዝኾነ ነገር ክንገብር እሞ ዝመፅእ ኣጋጣሚታት ተጠቂምና ነቲ ህዝብና ሓራ ንምውፃእ ሕጂ እውን ኣለና ኣይን ኸይድና ሬድዮ ኤሬና ኢና ጠጠው ነብሎ ዘለና ማለት እዩ ሓሳባት ዘለኩም ከዓ ከም ወትሩ ክትቅፅሎ ዓርቢ ሓርነት gmail.com ቀፃሊት እያ ብካልእ መገድታት ፌስቡክ ኣላትና ፌስቡክና እውን ኣላ ቀፃሊ ስለ ዘለና እቲ ለውጢ ስጋብ ድመፅእ ህዝቢ ኤርትራ ርሂዎ እዛ ፍሽኽ ትብል ዘላ ሓፍትና ወይ ኣዴና ትሪእዋ ዘለኹም ምስ ኣብዚ ስእሊ ኩሉ ግዜ ከም ተስፋ ኢና ንሰርሕ ነቲ ተስፋ ከዓ እቲ ተስፋና ከዓ እንታይ እዩ ዲሞክራሲያዊትን ሰላም ዝሰፈነ ሃገር ምውሓዝ ስለ ዝኾነ ንዑ ይሕግዝ ትብልዎ ሓሳባት ንቕበል ኢና
يقنلنا نتخ سجاب حجي أبرد إيرانات سموناز نحكم قال سناجن كصالي سجاب هذا إرتراز هو كوليز دلي يقنلنا يسو. alright thank you موز خبركم تخطاتلت مدبنا زي أنا لو ما عندنا مجرشتها فنوى أب راديو إيرنا ياخدكون راديو إيرنا زينا نمسكنكم حونا بينام سمعون عندنا كمونا مانيل جرماي يوناتان هابته كالوت مسارحتنا أب راديو إيرنا ولا بقطعات زي سرحنا جن بقولوا نجارن بحادث لزغنا بتعلمان نعخمون يغني لنا نبلكم تخطاتلت مدبنا أب كال وان كسع نراقب سسنايو أجوكم أجونا دحان كنيو زي دمت أربحرنتيو نقحتنا تكبر معرزة تامرت كرماس حيلين مفتار قحقح زوفرت عرب حارنت مركوس هزباونت عرب حارنت مركوس هزباونت عرب حارنت انيت مزمورا نود عاونت أباي تازلو هي وقوننت مقالة حكي معدو آبركي عربي حارنت ناي تصفى ناسمكي عربي حارنت